ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን እስራኤል ኣብ ራፋሕ ንዝተቓልዑ ሰባት ክትከላኸል ጻውዒት ምቕራቡ፣ ፕሬዚደንት ክልል ትግራይ ብዛዕባ እዋናዊ ኩነታት ዝሃቦ መግለጺ፣ ሑቲ ኣብ ቀይሕ ባሕሪ ሕጂ እውን ኣብ ልዕሊ ንግዳዊት መርከብ ፈጺሞሞ ዘለዉ መጥቃዕቲ፣ ኦርቶዶክሳዊት ቤተ ክርስቲያን ኢትዮጵያ ብምዕራባውያን ኣብ ኢትዮጵያ ግብረ ሰዶምን ዝምድና ተመሳሳሊ ጾታን ንምስጓም ዝግበር ዘሎ ጻዕርታት ምኹናኑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ኣሜሪካ ጆ ባይደን ኣብ ወሽመጥ ቃዛ ኣብ ዝርከብ ረፋሕ ተዓጽዮም ዘለዉ ሰላማውያን ሰባት ተቓላዕቲ ስለ ዝኾኑ ክሕለዉ ኣለዎም ኢሉ። እስራኤል ነቶም ኣብ ደቡባዊ ከተማ ቃዛ ተዓቒቦም ዘለዉ ልዕሊ 1 ሚልዮን ፍልስጤማውያን ንምሕላው እኹል ጻዕርታት ክትገብር ኣለዋ እውን ኢሉ። ረፋሕ ኣብ ዝሓለፈ መዓልታት ከቢድ መጥቃዕቲ ኣየር እስራኤል ይወርዳ ከም ዘሎ ዝፍለጥ ኮይኑ፣ ብርክት ዝበሉ ሰባት ህይወቶም ከም ዝሰኣኑ እውን ተገሊጹ እዩ። ፍልስጤማዊ ዶክተር ኣብ ዝሃቦ ሓበሬታ፣ ኣብ ረፋሕ ዝርከብ ህዝቢ ብፍርሒ ይነብር ከም ዘሎ እዩ ሓቢሩ። ኣብ ዝሓለፈ ሰሙን ቀዳማይ ሚኒስትር እስራኤል ቤንያሚን ናታንያሁ ኣጋር ሰራዊቱ ስርሒቱ ናብ ረፋሕ ንምስፋሕ ክዳሎ ከም ዝኣዘዘ ኣፍሊጡ ነይሩ እዩ። ኣብታ ከተማ ተሓቢኦም ዝነብሩ ዕጡቓት ሓማስ ክስዕሮም ምዃኑ እውን ቃል ኣትዩ ነይሩ። ሓላፊ ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ፣ ዝኾነ ይኹን መጥቃዕቲ ዘስካሕክሕ ክኸውን፣ ብዙሓት ሲቪላውያን ክቕተሉን ተኽእሎ ኣሎ ኢሉ። ካብ 2.3 ሚልዮን ህዝቢ ቃዛ እቲ ፍርቂ ኣብዚ ሕጂ እዋን ኣብታ ኣብ ዶብ ግብጺ እትርከብ ከተማ ረፋሕ ተጸቓቒጡ ከም ዘሎ እዩ ዝፍለጥ። ኣብ ዝሓለፈ ጥቅምቲ ኲናት እስራኤልን ሓማስን ቅድሚ ምጅማሩ ኣብታ ከተማ 250 ሽሕ ሰባት ጥራይ እዮም ዝነብሩ ዝነበሩ። ብዙሓት ካብቶም ተመዛበልቲ ኣብ ግዝያዊ መዕቆቢ ወይ ቴንዳታት ኣብ ሕማቕ ኩነታት ዝነብሩ ዘለዉ ኮይኖም፣ ውሑስ ዝስተ ማይ ወይ መግቢ ብመጠኑ እዮም ዝረኽቡ። ትማሊ ሰንበት ወተሃደራዊ ሓይሊ እስራኤል ኣብ ረፋሕ ኣብ ዘካየዶ ወፍሪ፣ ክልተ ደቂ ተባዕትዮ እስራኤላውያንን ኣርጀንቲናውያንን ጅሆ ከም ዘድሓኑ ገሊጹ ነይሩ እዩ። ፕሬዚደንት ባይደን ትማሊ ሰኑይ ኣብ ዋሽንግቶን ምስ ንጉስ ዮርዳኖስ ዓብደላ ድሕሪ ምዝርራቡ፣ ኣብ ረፋሕ ዝቕመጡ ሰላማውያን ሰባት ሓለዋ ክግበረሎም ዳግማይ ጻውዒት ኣቕሪቡ ኣሎ። ኣብታ ከተማ ዝካየድ ዝኾነ ይኹን ዓቢ ወተሃደራዊ ስርሒት፣ ድሕነት ናይቶም ኣብኡ ዝቕመጡ ዘለዉ ሰላማውያን ሰባት ንምርግጋጽ ዘኽእል ብመጽናዕቲ ዝተረጋገጸ መደብ እንተዘይተሰሪሑ ክቕጽል የብሉን እውን ኢሉ። ብዙሓት ኣብኡ ዝነብሩ ሰባት ብተደጋጋሚ ዝተመዛበሉ እዮም። ኣብቲ ግጭት ናብ ሰሜን ሃዲሞም፣ ሕጂ ድማ ኣብ ረፋሕ ዝተዓቕቡ ተቓላዕቲ ኮይኖም ኣለዉ ክብል እውን ባይደን ተዛሪቡ። ኣብ ዝሓለፈ ሰሙን ዋይት ሃውስ ኣብ ረፋሕ ዝካየድ ዓበይቲ ስርሒታት እስራኤል ኣብታ ከተማ ንዝቕመጡ ስደተኛታት ግቡእ ቆላሕታ ዘይገበረ እንተኾይኑ ከም ዘይድግፎ ገሊጹ ነይሩ እዩ። ብርክት ዝበላ ሃገራትን ኣህጉራውያን ትካላትን እስራኤል ሓሲባቶ ዘላ መጥቃዕቲ ከይትጅምር ኣጠንቂቐን ኣለዋ። ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣብ ዘውፅኦ መግለጺ፣ ምዕራባውያን ሃገራት ኣብ ኢትዮጵያ ብፖለቲካውን ቁጠባውን ጸቕጢ ግብረ ሰዶምን ናይ ተመሳሳሊ ጾታ ዝምድናን ንምስጓም ዝገብርዎ ዘለዉ ጻዕሪ ኮኒኑ። እቲ ሲኖዶስ መንግስቲ ኢትዮጵያ ንዝኾነ ይኹን ግብረ ሰዶም ዘስፋሕፍሕ ስምምዓት ወይ ጽልዋታት ካብ ምቕባል ወይ ምትግባር ክቑጠብ ድማ ተማሕጺኑ ኣሎ። ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ መግለጺኡ፣ ገለ ምዕራባውያን ሃገራት ነዚ ተግባራት እዚ ኣብ ሕግታተንን ማሕበራዊ ስርዓተንን ከም ዘተኣታተውኦ ዝፍለጥ ኮይኑ፣ ከም ምኽኑይ ባእታታት ሓቋፍነትን ማዕርነትን ገይረን እውን ዝርእየንኦ። ብተመሳሳሊ መንገዲ፣ ኣብ መወዳእታ ንኸምዚ ዝኣመሰለ ተግባራት ብጽኑዕ ዝቃወማ ኣፍሪቃውያንን ምብራቓውያን ሃገራትን ቀጻሊ ጸቕጢ ይገብሩ ኣለዉ ኢሉ። እቲ ሃይማኖታዊ መሪሕነት ናይ ወጻኢ መንግስታትን ውድባትን ስሩዕ ዲፕሎማስያዊ፣ ንግዳዊ ወይ ልምዓታዊ ስምምዓት ብዝብል ጉልባብ ኣብ ሕብረተሰብ ኢትዮጵያ ንግብረ ሰዶም ንቡር ንምግባሩ ረቂቕ ጻዕሪ ክገብሩ ይኽእሉ እዮም ዝብል ስግኣት ከም ዘለዎ እውን ገሊጹ። እቲ ሲኖዶስ ቀጺሉ፣ ብመሰረት ማዕከናት ዜናን ካልኦት ምንጭታትን ግብረ ሰዶምን ተዛመድቲ ንጥፈታትን ብዘይተሓበረ መንገዲ ኣብ ንግዳዊ፣ ፖለቲካዊ፣ ቁጠባዊ፣ ፍትሕን ሰብኣዊ ዝምድናታትን ኣወሃሂድካ ክመጽእ ይኽእል እዩ። እዚ ድማ ህጹጽ መርመራ የድልዮ እዩ ኢሉ። ዋላ እኳ ዝኾነ ፍሉይ ስምምዓት እንተዘይገለጸ፣ ኣብ ስርዓተ ትምህርቲ፣ ኣብ ጾታዊ ትምህርቲ፣ ኣብ መጥባሕቲ፣ ዳግማይ ምቕያር ጾታ ወይ ምምችቻእ ዝምድና ተመሳሳሊ ጾታን ኣሰራርሓታትን ዘጠቓልል ክኸውን ከም ዝኽእል ግን ኣመልኪቱ። ኣብቲ መግለጺ፣ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ግብረ ሰዶማውነት ምስ ኣብ ኢትዮጵያ ሱር ዝሰደደ ሃይማኖታውን ባህላውን ልምድታት ዝጋጮ ምዃኑ ክገልጽ እንከሎ፣ ብመሰረት ዝተመሓየሸ ሕጊ ስድራ ቤት እታ ሃገር ዓንቀጽ 13 ድማ ተመሳሳሊ ጾታ መርዓ ብሕጊ ክልኩል ምዃኑ እውን ገሊጹ። እታ ቤተ ክርስቲያን ከምዚ ዓይነት መግለጺ ዝሃበትን መርመራ ክግበር ጻውዒት ኣቕሪባ ዘላን፣ ኢትዮጵያ ምስ ሕብረት ኤውሮጳ ድሕሪ ዝፈረመቶ ስምምዕ ኣብ ገለ ማሕበራዊ ገጻት ኢንተርኔት ኢትዮጵያውያን እቲ ስምምዕ ንግብረ ሰዶማውነት ንምስፍሕፋሕ ጉልባብ እዩ ዝብል ዘረባታት ድሕሪ ምቁልሑ እዩ። ኣብ ዝሓለፈ ሰሙን ቤት ምኽሪ ሃይማኖታት ኢትዮጵያ ኣብ መንጎ ኢትዮጵያ ሓዊሱ ሃገራት ኣፍሪቃ፣ ካሪቢያን ከምኡ ድማ ሃገራት ሰላማዊ ውቅያኖስ ምስ ሕብረት ኤውሮጳ ዝኸተሞ ስምምዕ ኣመልኪቱ ተመሳሳሊ መግለጺ ኣውፂኡ ነይሩ እዩ። እቲ ቤት ምኽሪ ምትሕብባር ምስ ሕብረት ኤውሮጳ ዝድግፍ እኳ እንተኾነ ምስ መሰላት ጾታ፣ ለውጢ ጾታ፣ ምንጻል ጥንስን ካልኦት ምስ ክብርታት ኢትዮጵያ ዝጋጨዉ ኣምራት ዝተኣሳሰሩ መዳያት ተቃዊሙ እዩ። ምስቲ ኣብ መንጎ እስራኤልን ሓማስን ዝካየድ ዘሎ ኩናት ብዝተሓዝ ኣብ ቀይሕ ባሕሪ ኣብ ልዕሊ ናይ ንግዲ መራኽብ መጥቃዕትታት ዝፍጽሙ ዘለዉ ሑቲ መጥቃዕትታቶም ብምቕጻል ትማሊ እውን ካብ ወደባዊት ከተማ ዓሰብ ርሑቕ ኣብ ዘይኮነ ከባቢታት ኣብ መጻብቦ ባብ ኤል መንደብ ሓንቲ ናይ ደሴት ማርሻል ባንዴራ ተንበልብል ዝነበረት ብግሪክ እትውነን መርከብ ናይ ንግዲ ከም ዘጥቅዑ ተገሊጹ። እታ ስታር ኣይሪስ እትበሃል መርከብ ሑቲ መጥቃዕቲ ከም ዝፈጸሙላ ባዕሎም መግለጺ ዝሃቡ ኮይኖም ኣብ ልዕሊ እታ መርከብ ዝወረደ ጉድኣት ኮነ ምስ እስራኤል ከ ምትሓዝ ኣለዋ ድዩ የብሉን ብዝምልከት ግና ተወሳኺ መግለጺ ይሃቡን። ብወገን ወነንቲ እታ መርከብ እውን ብዛዕባ እዚ ተፈጺሙ ዘሎ መጥቃዕቲ ዝርዝር ሓበሬታ ኣይተዘርግሐን ኣሎ። ይኹን እምበር ኣጃንስ ፍራንስ ፕረስ ዘርጊሕዎ ኣብ ዘሎ ሓበሬታ እታ መርከብ ካብ ዓሰብ ርሑቕ ኣብ ዘይኮነ ከባቢ ብመንገዲ መጻብቦ ባብ ኤል መንደብ ናብ ቀይሕ ባሕሪ ኣብ ዝኣተወትሉ እዋን እቲ መጥቃዕቲ ከም ዝተፈጸመ ሓቢሩ ኣሎ። ህወሓት ንነዊሕ እዋን ከካይዶ ዝጸንሐ ገምጋም ረብሓ ህዝቢ ትግራይ ንምርግጋጽ ግሉጽነት ክህሉን ሓድነት ከረጋግጽን ዝዓለመ ከም ዝነበረ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ገሊጹ። ንህልው እዋናዊ ኩነታት ኣመልኪቱ ትማሊ ኣብ መቐለ ኣብ ዝሃቦ መግለጺ እቲ ውድብ ውሽጣዊ ጸገማቱ ንምፍታሕን ጥዑይ ቁመና ዝሕዘሉ ኣንፈት ንምንጻርን እኹል ገምጋም ከም ዝተኻየደ ምግላጹ ማዕከናት ዜና እቲ ክልል ሓቢረን። ብመንግስቲ ዝመሓደር ቴሌቪዥን ትግራይ ኣብ ፌስቡክ ዝዘርግሖ ሓበሬታ ከም ዘመልክቶ ኣመራርሓ ሓይልታት ጸጥታን ነባራት ኣመራርሓ ትግራይን ኣብቲ ኣኼባ ተሳቲፎም ነይሮም። ጌታቸው ረዳ ኣብ መግለጺኡ ብተወሳኺ ኣብ ማሕበራዊ መራኸቢታት ዝረኣዩ ንኣመራርሓን ኣባላት ሓይልታት ጸጥታ ነቲ ክልል ዝምልከቱ ጸለመታት ንህዝቢ ትግራይ ናብ ሓደጋ ዘእቱ ከም ዝኾነን እቲ ህዝቢ ክውደብን ክቃለስን ከም ዝግብኦ ኣስሚሩሉ። ቅድሚ ሒደት መዓልታት ሓለፍቲ ክልል ትግራይ ኣብ ዝሓለፉ 10 ኣዋርሕ ዝተፈጸሙ ዕማማትን ደረጃ ትግበራ ውዕል ፕሪቶርያን ብዝምልከት ምስ መንግስቲ ፌደራል ከም ዝገምገሙ ይዝከር። ኣብቲ ዘተ ብመንግስቲ ፌደራልን ህወሓትን ዝተጣየሰ ግዝያዊ ምምሕዳር ክልል ትግራይ ዝሰርሖም ንጥፈታት፣ ትግባረ ውዕል ስምምዕ ሰላም፣ ምምላስ ሕጋዊ ኣፍልጦ ውድብ ህወሓትን ከም ዝተላዕሉ ይግለጽ። ብመሰረት ውዕል ፕሪቶርያ ክፍጸሙ ዝግብኦም ድማ ዘይተፈጸሙ ንጥፈታት ፌደራል መንግስቲ ከም ዘቕርቡ እቲ መግለጺ የመልክት። ኣብ ዝተፈላለዩ ከባቢታት ዝተመዛበሉ ተወለድቲ ትግራይ ዛጊት ናብ መረበቶም ዘይተመልስሉ ምኽንያት መንግስቲ ፌደራል ሓላፍነቱ ብዘይምውጽኡ ምዃኑ ብግልጺ ከም ዘፍለጡ እውን ወሲኹ ይሕብር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።